ኤርትራዊ ሓሳብን ቡዳን የለን እዚ ቡድትነት ስኻት ክትፈወ ለኩም ፈርስት ምስ ሓውና ክንፋቶ ክንከናልና ሪእኹም እዞም ተጋሩ ሪእኹም ሕጂ ፅንድዕ ፀሊናዮም ግድ ኮይኖ ገለብለው ኣብዚ ሶሻል ሚድያ ምስ ሓው ክባላዕ ድራኣናየ ትግራ ካብ ፌስቡክ ክንጅምር ከለና ቀንዲ ምስ ክባኣሱ ቀንዲ ምስ ከማኹም ምስ ወዲ መጥከትኩም ክትባኣሱ ትብሉ ቶም ሃገራውያን ኢኹም ቶም ሓደ ሃገራዊ አጀንዳ ገይሩ ምስ አንጻሩ ብርጌድና ሓመዱ ድዩ ምስ አንጻሩ ናይ ፖለቲካ ተሓሳስባ ዘለዎ ብሙጉት ክማጎት ድረኣኽዎ ሃገራዊ የለን ኣይናኽቶም ቁርናተ ዘይደሊኹም ማለት እዩ ኣብዚ ዘለኹም ሃገራውያን እናትብሉ ንመንግስቲ ኤርትራ ኣይትውክሉን ኢኹም ንህግደፍ ኣይትውክሉን ኢኹም ንወላሕድ ኣይትውክሉ ነብስኹም ኢኹም ትውክሉ ተረዲእኩም ዶ ስለዚ እስኻትኩም ብትዛረብዎ እስኻትኩም ብትገብርዎ ጌጋታት ግን ብዙሕ ጌጋታት ትገብሩ ኢኹም እቱዮም ካኹም ኣቦ ደፍለጠ ሕጂ ቀዳሞት ንሓደ ሓውኹም ክጭፍጭፉ ትውዕሉ እስኻትኩም ኢኹም ክትጭፍጭፉ ትውዕሉ ኩልኩም ኤርትራውያን ብሓፂሩ ትግራዋይሲ ሕጂ እንድዒ ካባና እዮም ተባሂሮም መኹማን ከይስማዓኒ ኣብ ሶሻል ሚድያ ወፂኡ ንትግራዋይ ሓው ክፀርፍ ድረ ኣይረኣኩን ኣለ ኣይረኣኹን ሕጂ ግን ክፀራረፉ ውዕሉ ናይ መንደኻ ዝራዛና የቦ ሓዛ ተማሂሮም ካባና ማለት እዩ ሕጂ ካብዚ ክትወፋት ዝነበሩ ክትጥርንፉ ብልቦም ዝቃለሱ ነበሩ ህዲምኩም ጥራሕ من يخم جنسهم من منجست يفرط وقولون هقدر تقول عيتوكل عيفلتكم بطريقة ما يصير من يخم كان يفلتكم ما يحاسد ما يهذا يفلتك حجتهم بفلاي تم بلبخم عقولنا هاجركم من هزبكم من تخانوا إيرتراوي هاجراوي نبلكم من نفس وقف إيرتراوي زيجا يقاوم يدقف هي إز هاجراوي ترى تيكم ده بعلى خاطركم بزمصكم مكسل الشمات كلام عليه أبزي سبعي تربشوا بقى سبعي تربشوا حتى ادفانتج كوبكم كن بحسب قطعم مسحوها بحسب ولا نايمت هلو كان دحر يتراو قينو بحسب موجيتك كتكسبوا دا افتنبر كتكسروا اندحر تفتن قينك كسراني هاجر تخون الله طاي طقم لك مع هاك امي كان هاجر طقم يبقى فروسك واحد سمع امول بوم ترى الله ودي له